ሰላም ሰላም ኣሕዋት፣ ሰላም ክትህልዉ ትምኒተይ እዩ። ናይ ሎማዓንቲ መምፅኤ ከዓኒ it's really not a good news። እዛ ዓለምሲ እንታይ እያ ትኾን ዘላ፣ ከመይ እያ ትካየድ ዘላ ኢልናስ ቁሩብ ኣብ ሚዛን ክነእትዎ ኣለና። ሎማዓንቲ ዝሰማዕኩ ኒውስ፣ ዲክቴተር ኢሳያስ ኣፈወርቂ ካብ ካቶሊክ ቤተክርስትያን ከይሓፈረ ያንግስተርስ ካብቲ ቤተክርስትያን ይወስዶም ኣሎ። ዋው። መድኃኔ ዓለም ካቶሊክ ቸርች ኣብ ሰገነይቲ ኤሪትሪያ ትርከብ ማለት እዩ። ካበይ ዝረክቦ ዘሎ እቲ ሓይሊ ተበልኩም ከዓኒ ካብ ቫቲካን። እንታይ እዩ ዝካየድ ዘሎ ኣብ ዓለም በዚ ኢና ክንግንዘቦ ዘለና። ከምቲ ቅድሚ ሕጂ ኣብቲ ካልእ ቪድዮታት ዝተዛረብኩ ማለት እዩ፣ Our Holy Pope Benedict 16 ኣውሪዶሞ እዮም። እቶም ኒው ወርልድ ኦርደር ንብሎም፣ እቶም ካባል ንብሎም፣ እቶም ኢሉሚናቲ ንብሎም፣ እቶም ናይዚ ዲያብሎስ ስራሕ ዝሰርሑ ዘሎ behind the scene። Saint Peter's Church ተሰሪቓ እያ። ካልእ ናይ the enemy፣ ናይ ዲያብሎስ ሓላፊ እዩ ኮፍ ኢሉላ ዘሎ ሕጂ። እዚ እቲ ሓቂ። ገሊኹም ብዙሓት ካቶሊክ እቲ ሓቂ ክትሰምዑ ኣይደልን ኢኹም፣ ግን እዚ እቲ ሓቂ። ፈቲኹም ጸሊእኹም ክትሰምዕዎ ኢኹም። እዚ ኩሉ ዝግበር ዘሎ ኣብ ካቶሊክ ቤተክርስትያን፣ ካቶሊክ ቤተክርስትያን ተደፊራ እያ። ስለምንታይ እያ ትድፈር ዘላ? ዲያብሎስ ስለ ዝኣተወ እምበር። እዚ ኩነታት እዚ ኣብ ናይ ቤኔዲክት 16 ፓፓሲ ከምዚ ተኻይዱን ተሰሚዑን ኣይፈልጥን እዩ። ኩሉ እቲ ሕማቕ ነገር ኣብ ዓለም ዝግበር ዘሎ ይግበር ኣሎ ሕጂ። ዋይ? ምኽንያቱ እቲ ሸይጣን ግሪን ላይት ረኺቡ እዩ። እቲ ግዜ ኣኺሉ እዩ። እዚ ዓለምሲ ናበይ እያ ትኸይድ ዘላ ኢልናስ ቁሩብሲ ሚዛን ንግበር። ቤተክርስትያን ናይ ካቶሊክ ተደፊራ እያ። ኢሳያስ ሓይሊ ይብሉን። ኣብ ላዕሊ ኮይኖም ዘካይድዎ ሰባት ኣለዉ። ፕሊዝ፣ ነዚ ሓንቲ ነገር ዝሕግዞ ጸሎት እዩ። ጸሎት ጥራሕ ይሕግዘና ዝኽእል፣ ጎይታ ጥራሕ ይሕግዘና ዝኽእል። ብጾምን ብጸሎትን፣ ስፔሻሊ እኳ ናሽናል ፕሬየርስ ብጣዕሚ እዩ ዘድሊ፣ ብጣዕሚ ኤክስትሪምሊ። ኣብ ትግራይ ኮይኑ፣ ኣብ ኤሪትራ ኮይኑ፣ ኣብ ኢትዮጵያ ኮይኑ፣ we need prayers, guys. We are fighting against good and evil. Spiritual warfare እዩ ዝካየድ ዘሎ። እዚ ጆኖሳይድ ትሪእዎ ዘለኹም ኣብ ትግራይ፣ ኢሳያስን ኣብን ኣይኮኑን ዘካይድዎ ዘለዉ፣ ንሳቶም ፓፐት እዮም። ናታቶም ፓፐት ንሳቶም። ኦፍ ኮርስ ድሌቶም ድዩ ዝፍፀመሎም ዘሎ፣ ብላዕሊ ኮይኖም ዝሕግዝዎም ሰባት ኣለዉ። እዚኣ ኢና ክንፈልጥ ዘለና። በጃኹም ኣሕዋት፣ ዓይንኹም ክፈቱ፣ እዝንኹም ስምዑ። Pray about it. Let God give you discernment. ኣብ ቤተክርስትያን ናይ ካቶሊክ እቲ ሓቂ ጳጳስ የለን። ኮፍ እቲ ናቱ ሲት ተወሲዱ እዩ ዘሎ። The same way ኣብ ናይ ተዋህዶ፣ ኣብ ናይ ኤሪትራ ንክንደይ ዓመታት ተኣሲሩ ጳጳስ ናይ ተዋህዶ። ኣብ መወዳእቱ ከዓኒ you know what happened? He was eliminated. እዚ ሲ ክንግንዘቦ ኣለና። እንታይ እዩ ዝካየድ ዘሎ ኣብዚ ዓለም? ኢሳያስ ሓይሊ የብሉን፣ ኣብይ ሓይሊ የብሉን። መን ሓይሊ ከም ዝህቦም ዘሎ ግን ክንፈልጦም ኣለና። ጸላእትና ክንፈልጥ ኣለና። ናይ ባይደን ኣድሚኒስትሬሽን ፈታዊ ናይ ትግራይ፣ ፈታዊ ናይ ኤሪትራ ኣይኮነን። UN ፈታዊት ናይ ኤሪትራ፣ ፈታዊት ናይ ትግራይ ኣይኮነትን። እዚ ክንግንዘቦ ኣለና። ሓደራ፣ ሓደራ። ሕጂ ከዓ ጸሎት እዩ ዘድልዮ፣ እዚ ጸሎት እዩ ዘድልዮ። ነዞም ህፃውንቲ ቆልዑ ይጠፍኡ እዮም ዘለዉ። ኢሳያስ doesn't care about our youth። ናይ ተጋሩ ዩት ኣይግድሶ፣ ናይ ኤርትራ ዩት ኣይግድሶ። For God's sake, the guy is ትግራዋይ። Are you guys kidding me? He doesn't give a damn about none of us. It's really sad. What is taking place is very sad. I don't know what else to say. እግዚኣብሔር ጎይታ ምሳና ይኹን። ጸሎት ንግበር። ጎይታ ክምሕረና። ናብ ልብና ንመለስ። ጎይታ ክምሕረና። እዚኣ ጥራሕ ክብል ደልየ ዘለኹ። ስጋዕ ድሓር ንራኸብ ፍቓዱ ተኾይኑ ጎይታ።